أب تجري زاجد لعل 30,000 مناسي تجفيفهم كم زلوا مرة تحفاش سبتيفهم إثيوبيا نايقونس ماخل تخون بمهلاوة مساعدو لتهاجر ذات حساسي بيلو سبساب الجزيرة أب كل العفار كتما بعلا تجارون عفارن ذات يوم بنتاغون كوبان مورار سرت من كورنا كم زنصفت بوليتيكو سبتيبهم أتجيتاتشو من الدكتور دبرسيون قبر ميكيل زمرحو قجله وحاد ترف مرف قبل أكوناتيبو أب إثيوبيا حدقا كينات حد بفتنات يوسخر ليلو انترناشنال كرايس جروب كان دغند زيناتا تورنسكوب نيوز كتسمع سنيحكم حيزر مانا بزرزروم كسقر أب إثيوبيا حدقا كينات حد بفتنات يوسخر ليلو انترناشنال كرايس جروب أب إثيوبيا حدقا كينات حد بفتنات يوسخ بمهلاو نقرنا أفريكانا بدماو كينات كتوا كم زخل قليت اللوم هوحات بفيدرال منقست نزدقف محدار كابا سلطان وريدنا يقزارو سبمتكال نسمينا وكفال كابا غوتتصر أديس هافا غير وكم زلوون قليت اللوم هوحات المنقست فيدرالين أما يتشحات زوال عكوينات وكيعو سمع سلام دحر مفرامهم وننتخنا أتا سمع قمد فتل تاريفا كدماي منستر أبي أحمد جنزبن ندادن وطواو اقدان آتنعو كم زلون دحر مرزا وتهدراو سقومتن موساد يدالو ألوك خون كم زخيلنون قليت اللوم مفساس دم زي فلو زواقرنا أفريكات وشتاو قونس إثيوبيا سفيحو إرترا سودان قبصن زا مساسلا قروب تهاقراتون قوتيتو بمسحاب نابتزواو قجت كغيرو كم زخيلون آتنكي غلوم أزو خمزي لنكالو أمريكان إسرائيل مسيران زكايرو كينات نمكرات زكاير زولو دردر واشنطن تهران أب متصاوبو هرمز كبير عنكفاتن كركرن أبزلوان برقيق مذكر مرداي صحابا مرجع أب دو أمريكا يقربلوم كولومبيان بيرون أب مرجع أمريحان اللوا أزدما حفشاو سلام إتاها قوري كالاتف ديويس يزحتل كمزلو زفلت نقري لانيلو انترناشنال كرايس جروب زبتاتنا وعلى قجل شوعات مرحت شوعات هاقرات أب فرنساي كتما إيبيا وطرفت يرزولو بوليس قدايات وزا أمريكا كوينات ماخلاي مبراغ وتتصاوات عنا ديمقراطيك ريبابليك كونغو أب قداي إيبولان ماخل جيروم كزتي يوم نزسعبو عالم حزون بقونسن قلولاون اتفتن الجزي مخانو انترناشنال كرايس جروب قاليت اللوم بنتاغون كوبان مورار سرت من كورنا كم زنصفت بوليتيكو تبتيبو أمريكا زي وداتو كينات إيران ولا كوانت هالوا أبا كاريبيان زنبر حيل بحر أمريكا أين كين أبوت اللو تواهيل اللوم سراويت أمريكا قبل لكوبا وتهدراو متكعتك فتسمو زد اللي سراويت أطوارن أبا مغمات مدلاو كاب زوجن أوارح محلافون كاب دونالد ترامب نايم وداتا فقط ترايت سبا كم زلنون تاقليت اللوم كاب ماخلاي مبراق قصيلو أبا عالم تزعبي حيل بحري أمريكا أبو بمهلاو نكومينيس سرعات هافانا بغلي لتغزازيرهم أبا فينزويلا بلعلي نيكولاس مادرو سرحو تاريخ أبا بريزيدنت كوبا ميغول دياز كدق ميوم زبل صبصابون الناوت أيوم كوبا أبا بزح صقم كم زلا صحف قدايات وصا أمريكا ماركو روبيو تمروع أبا آخبا منسترات قليصيوم كابا جماجم بحرنا 9 مايل سريحات فرس هاجر مهلوا نهاجراو دحنة أمريكا سقاتيو زبل خوينو زدما كوبا بقي أبراهام كوينا نورار أمريكا تصب مهلوا زملاختيو إللو تبصا بوليتيكو كجلا متكعت مراقب صانت نفرتيس نيميتزغن ابورح غنبوت مس بزحات عنوت ميسايلاتن اب مدري ابزركو علامات لك ميسايلات كونچف زخلو كروزرن ناب كاريبيان اتينين زمنوت سوال ونفرت امريكان نفرت سليان ونوارح اب كواك زاورا كم صنحا مرببات مكتال برراتات ان حبريوم نيميتز نابت زوازاتو تلو معلتي أمريكان بريزيدنت نبر راول كاسترو أب زخصصت له معلتي زدما حزباو مريت حيل زمسليوم نيميتز بغاندون مفرح أبو كتلو تخيليا أدلاين تخوينو أبو وتهدراو سرحت كتكامولكوا انتخالت يبل بعل سلطان بينتاغون نبرن حزي أب ماخل استراتيجيكاون أهقراون مصنعتات لعلواي تنتاني زخونا مارك كانشيان اتا مركب مستن أب فلوريدان بورتوريكون زمدبرن نفرتوغ اب كوبا اب زكاير زخوني يكون وتهدراو سغمت تراخ تصاوت مخانا قليصلهم متقعت اير نمكلخلي ايرهم بموصا سفيح سرحيتات اير نمفقاد ويدما منالبات كمت مس فينزويلا زلنا يزمدنا نمسرات بزل حساب مريحنتهم نفا يكاليو إللو اتتنتاني
አቶ ጌታቸው ንደብረጽዮን ገብረ ሚካኤል ዝመርሖ ጉጅለ ዋሓት ተረፍ መረፍ ክብል አቆናጺዎ ፕሬዝዳንት ምሕዳር ትግራይ ነበር ሐዘም መኻር ቀዳማይ ሚኒስትር አይተ ጌታቸው ረዳ በምክንያት መበል 35 ዓመት ምፍራስ ስርዓት ደርግን ዓወት ሰራዊት ትግራይን መሰረት ገይሩ ኣብ ዝሕለፎ መልእኽቲ ዛዕባ ህልው መራርሕ ህወሓት ሓያልን ጥንኩርን መልእኽቲ መሓላሊፉ አቶ ጌታቸው ኣብ ማሕበራዊ መራኸቢው ኣብ ዝለጠፎ መልእኽቲ መላ ህዝቢ ትግራይ ነቶም በወለንቶም ንለውጥ ዝተቃለሱ ታሪክ ዝሰርሑ ሰማዕታትን ብህይወት ዘለዎ ተጋደልትን እንኳዕ ኣብፅሕኩም ክብል ይደሊሉ ይኹን እምበር ነዚ ታሪክ መዓልቲ ዘብዕልዎ ዘለዎ መናእሰይ ትግራይ ብጨፍጫፍን ምግሃስ መሰላቶምን ብዘይካ ስልጣን ኣብ ህዝቢ ካሊእ ረብሓ ዘይብሎም ዝተበላሸው መሪሕነት ህወሓት ክብሮም ኣብ ዝርገፀሉ ዘሎ እዋን ከም ዝኾነ መልኪቱ أتحزلوا مراح واحد دحر 50 عامت قال حزب تግራይ ዘውሓሶ መሰል ይምንጥሎ ከም ዘሎ ዝገለጸ አትጌታቸው እስተግባዚን ጉንቦት 20 ካብ ዝኾነ ዋን ብዝተፈለየ መንገዲ ክንዝክሮ ከም ዝገብር ገሊጹ መንስተይ ትግራይ ዋላ እኳ ግዱድ ምልመላ ጸሊዩን ተቃሊሱን ተነበረ ሎሚ ንባዕሎም ግዳይ ናይ ዝምልመላ ምዃኖም ብጣዕሚ ዘሕዝን ኢሉ ብልሹ መሪሕነት ህወሓት ሞዴል ልምዓት ካብ ምዃን ረሒቁ ካብ መንግስቲ ኢሳያስ አፈወርቂ ተማሂሩ ኣብ እርጋኑ ከተግብር ካብ ምራይን ላዕሊ ዝሕዝን ነገር የለን ብምባል ህልው ተግባራት ህወሓት ምስ ኣሰራርሓ መንግስቲ ኤርትራ ብምንጻር ከሲስዎ ኣብ መወዳእታ መንሰይ ትግራይ ነዚ ግዱድ ምልመላ ጨቆንትን ምውጋዝ ዝገብርዎ ዘለዉ ቃልሲ ክቆጽሉ ጸዊዑ ክብርን ሞገስን ሰማዕታት ብምናይ መልእኽቲ ዛዚሙ ኣብ ክልል ዓፋር ከተማ በዓላ ተጋሩን ዓፋርን ዘትዮም ኣብ ክልል ዓፋር ከተማ በዓላ ምስነበርቲ ተጋሩ ለኹነታት ትግራይ ዘተኮረ ዓሚቕ ህዝባዊ ዘተ ተኻይዱ ሎማንቲ 21 ጉንቦት 2018 ኣብ ክልል ዓፋር ከተማ በዓላ ምስ ተጋሩ ነበርቲ ኣብ በዓላ ዝተሳለጠ ህዝባዊ ዘተ ላዕለዎት ኣመራርሓ ምሕዳር ከተማን ወረዳን ኣብ በዓላ ከምኡውን ተጋደልቲ ሓይሊ ሰላም ትግራይ ዝተመርሐ ነይሩ ኣብቲ መድረክ ከንቲባ ከተማ በዓላ መንሰይ ሓሰንን ኣመሓዳሪ ገጠር ወረዳ በዓላ መንሰይ ዓሊን ሻምበልን ምስ ካቢኔኦም ነበር ኣመሓደርቲ ዞባታት ደቡብን ደቡብ ምብራቕ ትግራይን ተጋዳላይ ሃፍቲ ኪሮስን ተጋዳላይ ጸጋይ ገብረ ተኽለን ተረኺቦም ቀንዲ ትሕዝቶት መድረኽ ድማ ህልው ኩነታት ትግራይ ምጥንኻር ርክብ ተጋሩን ዓፋርን ሓፈሻዊ ቃልሲ ህዝቢ ትግራይ ዝዳሰሰ መንባር እውን ንምፍላጥ ተኻይሉ ኣብ ትግራይ ዛጊድ ልዕሊ 30,000 መናእሰይ ተገፊፎም ከም ዘለዉ መራኸብቲ ሓፋሽ ጸብጺቦም መሰረት ሚድያ ዝተባሃለ ድረገጽ ካብ እሙናት ረኺበ ብዝበሎ ሓበሬታ መሰረት ዛጊድ ልዕሊ 30,000 መናእሰይ ተገፊፎም ኣለዉ ኣብ ትግራይ ካብ ጉዱድ ምዝባል ዘምለጡ ናይ ዓይኒ መሰኻኽር ማእሰርቲ መግረፍቲ ቅትለትን ከይተረፈ ይበጽሖም ከም ዘሎ ግዳያትና ገለጽዮም ጎይቶም ገብረስላሴ ዝተባሃለ መንሰይ ግዳይ ትግፋ ኮይኑ ኢትዮጵያን ኢንሳይደር ሪቱ ይሂብሎም ጎይቶም ገብረስላሴ ወዲ 27 ዓመት ነባሪ ከተማ ዓዲግራት ካብ መቐለን ዓዱን ዝገዘቦ ቡንን በርበረን ናብ ከተማ ዘላንበሳ ብምጓዓዝ መናወሩ ይመርሕ ጎይቶም ንግዱ ንምፍጻም ኣብ ሰሙን ክልተ ግዜ ናብታ ኣብ ትግራይ ኣብ ደቡብ ኤርትራ ንትርከብ ዘላንበሳ ይገይሽ ቅድሚ ሕዚ ከቢድን ጸገማት ኣጋጢሞ ይፈልጥን ዝሓለፈ ሰሙን ረቡዕ 12 ጉንቦት 2018 ዓመተ ምህረት ኣብ ሓንቲ ከተማ ኣብ ዝርከብ እንዳሻይ ምስ 6 ኣረኽቲ እናተጻወተን ከሎ ዘይተጸበዮ መጥቃዕቲ በጺሕዎም ብተመሳሳሊ ዕጡቓት ሰራዊት ሃንደበት ናብ እንዳሻይ ኣትዉ እዞም ወታደራት በትሪ ነጽዋርን ዝዓጥቑ ጎይቶም ናብ እንዳሻይ ምሳኣቶ እቶም መናእሰይ ክወስዱ ከም ዝተኣዘዙ ይዛረቡ እቶም ነትእዛዝ ዝኣወዩ መናእሰይ ብኣባላት ሰራዊት መግረፍቲ ከም ዝበጽሖም ጎይቶም ንኢትዮጵያን ኢንሳይደር ገሊጹ ጎይቶም ብኸምዚ ኣጋው ክሳብ 9 ሰዓታት ድሒሩ ምእሳር ንባዕሉ ሓዊሱ ብጉጅለ ኣውቶቡሳት ናብ ሓይቂ መስሓል ዝተባሃለ ቦታ ከም ዝተወሰዱ ይገልጽ ወሲኹ ድማ መብዛሕቶም ኣብተን ኣውቶቡሳት ዝነበሩ ሰባት መንእሰያት ምዃኖምን ቁጥሮም ድማ ኣስታት 70 ምዃንን ገሊጹ እዞም ብዕጡቓት ተዓጅቦም ዝነበሩ መናእሰይ ናብ ማዓስከር ወታደራዊ ታዕሊም ተወሲዶም ካብዚኣቶም ኣስታት 700 ካብ ዝተፈላለዩ ቦታታት ብሓይሊ ዝተመልመሉ መናእሰዮም ኣብቲ ልምምድ ን4 መዓልታት ጸንሐ ጎይቶም ኩሎም ኣብቲ ህልቂት ዝተተሓዙ ካብ ኣብያተ ማእሰርቲ ኣስታት 10 ደቂቕ ርሒቑ ናብ ዝርከቡ ቦታ ተወሲዶም መዓልታዊ ኣካላዊ ምንቅስቓስ ክገብሩ ከም ዝተገደዱ ንኢትዮጵያን ኢንሳይደር ሓቢሩ እቶም ንመናእሰያት ስልጠና ዝሃቡ ኣዘዝቲ ጸላ ኸጥቅዕና እዩ ጸላ ይመጸሎ ይከበሎ ካልእ ጅምላዊ ቅትለት ኣብ ልዕልና ክፍጽሙ እዮም ይብልዎም ከም ዝነበሩ እውን ገሊጾም ኢትዮጵያ ናይ ጎንፂ ማእኸል ትኸውን ብምህላዋ መጻዕዱ ለተሃገር ዘተሓሳስብ ኢሉ ጸብጻብ አልጀዚራ ሰላም መምርሒ ብሔረሰባትን ጎንፂ ከባብታትን ኢትዮጵያ ኢሉ አልጀዚራ ብዘውፅኦ ሓበሬታ
እታገር ካብ 2012 ጀሚራ ዳርጋ ቀጻል ጎንጽ ጋጢሞዋ ኣብ ትግራይ ኦሮሚያን አምሓራን ሓያል ጎንጽ ነይሩ ይብል ጸብጻብ አልጀዚራ ድሕሪ ስምምዕነት ሰላም ፕሪቶሪያ ኣብ ወርሒ ጥር 2016 መንጎ ሓይልታት ህወሓትን መንግስቲ ኢትዮጵያን መሊሱ ግጭት በመልዓል ነቲ ኑር ሰላም ኣብ ሓደጋ እቲዎ ከም ዘሎ ይገልጽ ኦሮሚያ ካብ 2019 ዓ.ም ጀሚሩ ኣብ መንጎ ሓይልታት ክልል ኦሮሚያ ሰራዊት ምክልኻል ኢትዮጵያን ሰራዊት ሓርነት ኦሮሞን ዝካየድ ዘሎ ጎንጺ ባሽሓት ዝቁጸሩ ሰላማውያን ሰባት ቀቲሉሎ ይብል ንብሔረሰብ ኦሮሞ ርእሰ ምሕደራ ዝደሊ ኦላ ኣብ ኦሮሚያን ከባቢ ዶባትን ዝነብሩ ብሔራት ዝተፈላለዩ ብሔራት እውን ኢላማ ከም ዝገብር ይገልጽ ወላኳ ኣብ ታሕሳስ 2014 ብፌደራል መንግስትን ሓደ ውድብ ኦላን ዝተኸተመ ናይ ሰላም ስምምዕነት ኣሎ ሓይልታት መንግስቲ ግን ብመጥቃዕቲ ኣየርን ሰዋልዎ ነፈርትን ሓዊሱ ኣብ ልዕሊ ሰላማውያን ሰባት ብግዴታ ምጥፋእን መጥቃዕትን ይቕጽል ኣለዉ ይብል ሚሊሻታት አምሓራ ኣብ ኩናት ትግራይ ጎን ሰራዊት ፌደራል ተዋጊኦም እኳ እንተነብሩ መንግስቲ ፌደራል ምስ ህወሓት ኣብ ስምምዕ ሰላም ምስ በጽሐ ግን እቲ ምሕዝነት ፈሪሱ ይብል ቀዳማይ ሚኒስትር አብይ ሚሊሻታት አምሓራ ንምግታት ኣብ ዝተንቀሳቐሱሉ እዋን ዝብድንኦም ተበላሽዩ ኣብ መንጎ ሓይልታት ዓርሰ ምክልኻል አምሓራ ፋኖን ሓይልታት ፌደራልን ውግእ ክሳብ 2016 ቀጺሉ ኣሎ ኣብ ክልል አምሓራ ብ11 ዞባታት ዝሽፍን በመሰረት ነጻ ተቆጻጻሪ ግጭት አርምድ ኮንፍሊክት ሎኬሽን ኤንድ ኢቨንት ዳታ ኣብ መንጎ ሓደ ጥር 2022 15 ጉንበት 2016ን ኣብ መላእ ሃገር ልዕሊ 7400 መጥቃዕትታት ተመዝጊቡ ይብል ክልል አምሓራ ልዕሊ ፍርቂ 3719 መጥቃዕቲ ብምዝጋብ እቲ ዝበዝሐ ዘይርጉእ ከባቢ ኮይኑ ተቐልቂሉሎም ኣብታ በዝሕ ህዝቢ ተሃገር ትርከብ ክልል ኦሮሚያ ጎን ዝተፈላለዩ አጋጣምታት ናይ ሓባር ግጭታት ብኦላ ዝመርሖ ቀጻል ዕጥቃውን ዓቢ 2736 መጥቃዕትታት ተመዝጊቡ ይብል ጸብጻብ አልጀዚራ ካልኦት ግዛታት እውን ዘይምርጋእ አጋጢሞም ትግራይ 292 መጥቃዕትታት ክልል ምዕራብ ጋምቤላ ድማ 144 መጥቃዕትታት ኣመዝጊቦም ዝበለ ጸብጻብ አልጀዚራ መጻዕድል ኢትዮጵያ ሓደጋን ጸላሊዎ ከም ዘለውን ገሊጽሎም ዜናታት ሆርንስኮፕ ኒውስ ኣብ ምክትታል ጸኒሕኩም ኣብ ቀጻሊ ብኻልኦት ዜናታት ክሳብ ንራኸብ ሰላም